እዙይ ድምጽ ራዲዮ ኤረናይ ዕለታዊ ዜና ሰለስተ ጥቅምቲ ኣብ ልዕሊ ኤርትራውያን መቅዘፍቲ ዝወረደላ መዓልቲ ብሓያሎ ወፃኢ ሃገራት ዝርከቡ ኤርትራውያን ትዝከር። ኣብ 2013 ናብ ሃገራት ኤውሮጳ ክሰግሩ ዝሓለኑ ኣማይት ዜጋታት ኤርትራን ካልኦት ሃገራትን ዝሓዘት ጃልባ ብምጥሓላ ኣብ ልዕሊ ህዝቢ ኤርትራን ታሪኹን ዘይወፅእ ሓዘንን በሰላን ዝገደፈት ዕለት 3 ጥቅምቲ ክሳብ ዝእዋን ሬሳታቶም ግዳያት ንቤተሰቦም ኣይተዋህበን። ኣብቲ እዋን ወኪል መንግስቲ ኤርትራ ኣብ ኢጣልያ ኣቶ ዘመደ ተኽለ ሬሳታቶም ግዳያት ናብ ኤርትራ ዝለኣኸሉ መገዲ ንምንዳይ ምስ መንግስቲ ኢጣልያ ይዘራረብ ምንባሩ ገሊጹ እኳ እንተነበረ ንፖለቲካዊ ሃልኪሉ ምንባሩ እነሆ 8 ዓመቱ መሊኡ ክሳብ ሕጂ ኣይተተግበረን ክብሉ ተጣበቕቲ መሰላት ናብ ሬድዮ ኤረና ዝለኣኽዎ ደብዳቤ ገሊጾም። እቲ ሓደጋ ብዘጋጠመሉ ግዳያት ናይ ርድኡና ኣውያት እናስምዑ ብሃገራት ኤውሮጳ ዝውነና መራኽብ ዝኾነ ይኹን ሓገዝ ከይገበራ ብጥቕኦም ምሕላፈን ሕብረት ኤውሮጳ ሞራላዊ ሓላፍነት ክወስደሉ ብተደጋጋሚ ጻውዒት ቀሪቡ እዩ። ኤርትራውያን ተጣበቕቲ መሰላት ንሬድዮ ኤረና ብዝሃብዎ ቃል 3 ጥቅምቲ ከም ምልክት ኮይና ደኣ ትዝከራላ እምበር ብድሕሪኡ እውን እንተኾነ ክሳብ ዝእዋን ሞት ኤርትራውያን ኣብ ማእከላይ ባሕሪ ደው ከም ዘይበለ ገሊጾም። ናይዚ ህይወት ካብ ሓደጋ እቲኻ ዝግበር ጉዕዞ ብዓብዩ ኸዓ ስደት ኤርትራውያን ቀንዲ ተሓታቲ እቲ ኣብ ኤርትራ ስልጣን ሒዙ ዘሎ ህግደፍን ዝኽተሎ ዘሎ ጉዕዙይ ምሕደራን ምዃኑ ኸዓ ገሊጾም። መንግስቲ ኢትዮጵያ ን7 ኣባላት ትካላት ረድኤት መስጓጉ ከም ዘይቅበሎ ውድብ ሕብራት ሃገራት ገሊጹ። ዋና ጸሓፍቲ ውድብ አንቶኒዮ ጉተረዝ ናብ ቀዳማይ ሚኒስትር አብይ ኣብ ዘመሓላለፎ መልእኽቲ ነቲ ድሮ ኣሸጋሪ ኮይኑ ዘሎ ምብፅጻሕ ረድኤት ናብ ግዳያት ንዝሰርሑ ዝነበሩ መስጓግ ኣባላት ውድብ ሕብራት ሃገራት ዘይቅቡልን ሕጋዊ ባይታ ዘይብሉን ኢሉ። መንግስቲ ኢትዮጵያ ነቶም ሰራሕተኛታት ረድኤት ኣብ ውሽጢ 72 ሰዓታት ካብ ሃገሩ ክወፁ ዝወሰነሉ ምኽንያት ኣብ ውሽጣዊ ጉዳይ ሃገር ምትእትታው ገይሮም ብዝብል ክሲ ምዃኑ ብሓሙስ 30 መስከረም ኣፍሊጡ እዩ። ውድብ ሕብራት ሃገራት ነዚ መንግስቲ ኢትዮጵያ ዘቕረቦ ክሲ ብዝምልከት ዝኾነ መርትዖ ከም ዘይቀርበሉ ወሃብ ቃልቲ ውድብ ገሊጹ። መንግስቲ ኢትዮጵያ ኣብ ልዕሊቶም ሰራሕተኛታት ረድኤት ካብ ዘቕረቦም ክስታት ገለ ንህዝቢ ዝተዋፈረ ረድኤት ንሓይልታት ትግራይ ሂቦም ጸጥታ ብዝምልከት ዝተበጽሐ ስምምዕ ጥሒሶም ናይ መራኸቢ መሳርሒታት ንሕወሓት ኣመሓላሊፎም ዝብል ይርከቦ። መንግስቲ ኢትዮጵያ ረድኤት ናብ ትግራይ ከብጽሓ ዝተላእካ መካይን ጽዕነተን ኣራጊፈን ኣብ ክንዲ ዝምለሳ ሕወሓት ሰራዊት ኣብ ምምልላስ ከም ዝጥቀመለን ገይሮም ዝብል ክሲ እውን ኣብ ልዕሊቶም ሰራሕተኛታት ረድኤት ኣቕሪቡሎ። ባይቶ ጸጥታ ውድብ ሕብራት ሃገራት ነዚ ሓድሽ ምዕባለታት ኣብ ግምት ብምእታው ተወሳኺ ማዕቀብ ክውስን ዘተካይዱ። ሕብራት መንግስታት ኣሜሪካ፣ ብሪጣንያ፣ ኣየርላንድ፣ ኤስቶንያ፣ ኖርዌይን ፈረንሳን ነቲ ማዕቀብ ክድግፋ እንከለዋ ሩስያን ቻይናን ኣብ ውሽጣዊ ጉዳይ ሓንቲ ሃገር ኢድ ምእታዊ ብምባል ከም ዝተቃወማ ዲፕሎማስያዊ ምንጭታት የመልክቱ። ኣብ ኢትዮጵያ ብሰንኪ ዝተወሊዑ ዘሎ ኩናት ሓድሕድ ብውሕዱ 5.2 ሚልዮን ህዝቢ ተጸባይ ረድኤት ኮይኑ ምህላው ውድብ ሕብራት ሃገራት የተሓሳስብ። ኣብ ኢትዮጵያ ከተማ አዲስ አበባ ንቀዳማይ ሚኒስትር ሃገር ዝቃወም ሰላማዊ ሰልፊ ተኻይዱ። እቲ ብዕለት 2 ጥቅምቲ ዝተኻየደ ሰላማዊ ሰልፊ ብብሔረ ኦሮሞ ዓመታዊ ዝካየድ በዓል ኢሬቻ ተባሂሉ ዝፍለጥ መዓልቲ ንምክያድ ኣብ መንጎ ዝተኣከበ ህዝቢ ጀሚሩ ክብላ ማዕከናት ዜና ሓቢረን። ነቲ በዓል ንምድማቕ ካብ ንጎሆ ሒዙ ዝተኣኻኸበ ህዝቢ ስነ ስርዓት በዓል ምዛዘመ ንመራሕቲ ሃገር ዝቃወም ጭርሖታት ብምስማዕ ተጀሚሩ። ሰልፈኛታት ኣብ ዘለዓልዎ ጭርሖታት ኣብ ትሕቲ ቀይዲ ዝርከቡ ላዕለዎት ፖለቲከኛታት ኦሮሞ ናጻ ክወፁ ጸዊዖም። እቶም ሰልፈኛታት ብተወሳኺ ደገፎም ንምንቅስቓስ ሓርነት ኦሮሞ ከምኡውን ንቐዳማይ ሚኒስትር አብይ ዝቃወም ጭርሖታት ኣስሚዖም። ፖሊስ ከተማ ቁጽሮም ብንጹር ዘይተሓበረ ሰልፈኛታት ኣብ ትሕቲ ቀይዲ እትዮም ኣለዉ። ኣብቲ ጋጣሚ ዝተጎዱ ካልኦት ከዓ ዘውዲቱ ናብ ዝተባህለ ሆስፒታል ከም ዝተወስዱ ምንጭታት ዜና ኣመልኪቶም። ወደብቲ እቲ በዓል ሒደት መዓልትታት ኣቐዲሞም ንህዝቢ ኣብ ዝሃብዎ ምልክታ ኣብ ቀጽሪ እቲ በዓል ዝካየደሉ ቦታ ባንዴራ ኮነ ካልእ ፖለቲካዊ መልእኽቲ ዘሕልፍ ነገር ሒዞም ከይኣቱ ኣጠንቂቖም እዮም። ኣብዚ ንክልተ መዓልትታት ዝኽበር በዓል ኢሬቻ ተወላዶ ኦሮሞ ዓመታዊ ኣብ ዝራኸብሉ እዋን ፖለቲካዊ ስምዕቶኦም ንኸመሓላልፉ ከም ናይ መተኣኻኸቢ ዕድል ክጥቀምሉ ጸኒሖም እዮም። እቲ በዓል ሰንበት እውን ካብ አዲስ አበባ 47 ኪሎ ሜትር ንደቡብ ርሒቓ ብትርከብ ከተማ ቢሾፍቱ ክቕጽል እዩ። ዜና ኣብዚ ይፍጸም። ሬድዮ ኤረና
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።